ሰላም፣ ከመይ ተምስዩ ክቡራት ሰማዕትና? ብሃርሚኒ ሚድያ ንሎሚ ሰኑይ 6 ግንቦት ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቐድም። ኣዳለውቲ ውድድር ደርፊ ዩሮቪዥን ኣብ ዝመጽእ ሰሙን ኣብ ሽወደን ኣብ ዝካየድ ውድድራዊ ምርኢት ባንዴራ ፍልስጤምን ንፍልስጤም ዝድግፉ ኩሎም ምልክታትን ናይ ምእላይ ስራሓት ከካይዱ ምዃኖም። ጥሒልካ ምሕምባስ ዝነጥፉ ወጻእተኛታት ብምኽንያት ጸጥታውን ድሕነታውን ስጋታት ኣብ ሽወደን ዝነበረ ስርሖም ገዲፎም ይወጹ ከም ዘለዉ ዳህሳስ መደብ ሬድዮ ሽወደን ካሊበር ምጥላሉ። ናብቶም ማሕበረ ቁጠባዊ ደረጃኦም ትሕት ዝበሉ ናይ ወጻኢ ድሕረ ባይታ ዘለዎም ሰባት ካብቶም ኣብ ሽወደን ተወልዱ ሰባት ብዝለዓለ ደረጃ ምቅጻል ቁርኣን ከም ኣገባብ ተቃውሞ ምጥቃም ንዝብል ከም ዘይድግፉ፣ ከምኡውን ካብ ስልጣናት ትሰናበት ዘላ ኣደ መንበር ህዝባዊ ሰልፊ ሽወደን ኣና ማያ ሄንሪክሰን ኣባላት ባይቶ ኣብ ህንጻ ባይቶ ብረት ክዕቅቡ ዝገብር ሕጊ ኣብ ሕቶ ምልክት ምእታዋን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ኣዳለውቲ ውድድር ደርፊ ዩሮቪዥን ኣብ ዝመጽእ ሰሙን ኣብ ሽወደን ኣብ ዝካየድ ውድድራዊ ምርኢት ባንዴራ ፍልስጤምን ንፍልስጤም ዝድግፉ ኩሎም ምልክታትን ናይ ምእላይ ስራሓት ከካይዱ ምዃኖም ገሊጾም። እዚ ኣዋጅ ዝወጽእ ዘሎ እስራኤል ኣብ ዓመታዊ ውድድር ሙዚቃ ክትሳተፍ ድሕሪ ምውሳኑ፣ ከምኡውን ኣብ ቓዛ ኣንጻር ሓማስ ትገብሮ ወታደራዊ ወፍሪ ሻብዓይ ወርሒ ሒዙን እቲ ወጥሪ እናኸበደን ኣብ ዝኸደሉ ዘሎ እዋን እዩ። በዚ ድማ ደገፍቲ ፍልስጤም ኣብ ማልም ሰፊሕ ናይ ተቃውሞ ሰልፍታት ከካይዱ እዮም ዝብል ትጽቢታት ተገይሩ ኣሎ። ሓላፊት ህዝባዊ ርክባት ናይዚ ዓመታዊ ዝካየድ ውድድር ደርፊ ፈኖ ሕብረት ኣውሮጳ ሚሸል ሮቨሪ፣ እቶም ኣብዚ ውድድር ክሳተፉ ቲኬት ገዚኦም ዘለዉ ሰባት ኣብቲ ፍጻመ ንዝሳተፋ ሃገራት ዝውክላ ባንዴራታት ከምኡውን ባንዴራ ግብረ ሰዶማውያን ዝኾነ ቀስተ ደመና ሕብሪ ዘለዎ ባንዴራ ሒዞም ክረኣዩ ከም ዝፍቀደሎም ገሊጻ ኣላ። ኣብ ጀኔቫ ዝመደብሩ EBU ንመደባት ቲቪና መሳርሒ ንምግባር ካልኦት ባንዴራታት ወይ ምልክታት፣ ክዳውንቲ፣ ኣቑሑ ይኹን ባነራት ናይ ምእላይ መሰሉ ዝተሓለወ እዩ ክትብል ንዘ ኣሶሽየትድ ፕረስ ኣብ ዝለኣኸቶ ናይ ጽሑፍ መልእኽቲ ገሊጻ ኣላ። ንሳ ነዚ መልሲ ዝሃበት ሽወደናዊት ጋዜጣ ዮቶበርግስ ፖስተን ኣዳለውቲ ውድድር ኣብቲ መደብ ባንዴራ ፍልስጤምን ፖለቲካዊ ባነራትን ከም ዝእግዱ ዝሓለፈ ሓሙስ ድሕሪ ምሕባራ እዩ። ደገፍቲ ንሃገሮምን ዝድግፍዎምን ንምትብባዕ ኣብ እዋን ውድድር ሃገራዊ ባንዴራታት ክሕዙ ንቡር እዩ። ኣብዚ ዓመታዊ ኣማኢት ሚልዮናት ተዓዘብቲ ዝስሕብ ጽምብል ዓሚ ሽወደናዊት ሎሪን ምዕዋታ ዝፍለጥ ኮይኑ፣ ካብ 7 ክሳብ 11 ግንቦት ኣብ ደቡባዊ ሽወደን ኣብ ዝርከብ ማልም ክሳለጥ እዩ። ኣብዚ ውድድር ዝዕወቱ ብዘይካቱ ብውልቆም ዝረኽብዎ ሽልማታት ሃገሮም ኣብ ዝቕጽል ውድድር ኣንጋዲት ክትከውን ዝገብሩ እዮም። ኣብዚ ውድድር ሽወደን ንሻብዓይ ግዜ ብምእንጋድ ክብረ ወሰን ሒዛ ኣላ። እዚ እናኾነ ፖሊስ ሽወደን ስግኣት ግብረ ሽበራ ምኽንያት ብምግባር ጽኑዕ ሓለዋ ጸጥታ ክገብሩ ምዃኖም ኣጠንቂቖም ኣለዉ። እስራኤል ካብዚ ውድድር ክትወጽእ ክጠልቡ ዝጸንሑ ደገፍቲ ፍልስጤማውያን ካብቲ ውድድር ዝካየደሉ ቦታ ሓያሎ ኪሎ ሜተራት ርሒቑ ኣብ ዝርከብ ኣደባባይ ከተማ ማልም ዓበይቲ ሰልፍታት ከም ዘካየዱ ድማ ኣፍሊጦም ኣለዉ። ጥሒልካ ኣብ ምሕምባስ ዝነጥፉ ወጻእተኛታት ማለት ዳይቨርስ ብምኽንያት ጸጥታውን ድሕነታውን ስጋታት ኣብ ሽወደን ዝነበረ ስርሖም ገዲፎም ይወጹ ከም ዘለዉ ዳህሳስ መደብ ሬድዮ ሽወደን ካሊበር ኣጣሊሉ። ኣቐድም ኣቢሉ ኣብ ፕሮጀክትታት ህንጻ ሽወደን ክሰርሕ ዝጸንሐ ስኮትላንዳዊ ፕሮፌሽናል ዳይቨር ራስል ሲምፕሰን ኣብ ሽወደን ምስራሕ ኣዝዩ ሓደገኛ እዩ ኣብ ዝብል ግንዛበ ብምብጽሑን ኣብ ሽወደን ምቕጻል ካብ ረብሕኡ ጉድኣቱ ዝዛይድ መሲሉ ስለ ዝተራእዮን ክወጽእ ከም ዝወሰነ ገሊጹ ኣሎ። ኣቦ ሰለስተ ቆልዑ እየ፣ በዚ ድማ ኣብ ሽወደን ንምጽናሕ ዓሻፍ ድፍረት ክህልወኒ ኣይደልን እየ ክብል ንካሊበር ሓቢሩ ኣሎ። ካብ ዜናታት ጸጥታ ከይወጻእና፣ ኣብ መወዳእታ ዝሓለፈ መጋቢት ኣብ ዞባ ቬስተቦተን ክሳብ ሕጂ ክብረ ወሰን ዝሓዘ ዓቢ ምትሓዝ ዕጸ ፋርስ ድሕሪ ምፍጻሙ፣ ኣብ ኡሜዮ ሓያሎ ሰባት ኣብ ትሕቲ ቀይዲ ፖሊስ ከም ዝርከቡ ተገሊጹ። ፖሊስ እዚ ዕጸ ፋርስ መርበባት ገበነኛታት ኣብ ሰሜናዊ ሽወደን እግሮም ምንባሮም ዘርኢ ምልክት ምዃኑ ከም ዝኣምኑ ሓቢሮም ኣለዉ። ካብ ቅድሚ ሕጂ ዝነበረ ኣዝዩ ዝዓበየ ምምንዛዕ ዕጸ ፋርስ ጌርና ኣሎና። እዚ ስጡም ውዳበ ዝሓትት ስርሒት እዩ ነይሩ ክትብል ዓቃቢት ሕጊ እታ ምምሕዳር ዝኾነት ስቲና ስቴነር ንኣገልግሎት ዜና ሬድዮ ሽወደን ገሊጻ ኣላ። ሬድዮ ሽወደን ምስቶም ኣብ ማእከላይ ኦፕሳላ ዝርከቡ ንወርሓዊ ሓንሳብ ናይ ቁርሲ መደብ እናዳለዉ ናብ ካልእ ሃገር ናይ ምጉዓዝ ተመክሮኦም ዘካፍሉ ሰባት ዝዕድሙ ወጻእተኛታት ተቐማጦ ዘትያ። እዚ ምርኻብ ብኦፕሳላ ኢንተርናሽናል ሃብ ዝተዳለወ ኮይኑ፣ ናብ ሽወደን ዝገዓዙ ሰባት ብቐሊሉ ኣዕሩኽ ከጥርዩን ንኽወሃሃዱን ዕላማ ገይሩ ዝሰርሕ እዩ። ከምዚ ዓይነት ማሕበረሰብ ምህላው ኣዝዩ ኣገዳሲ እዩ፣ ምኽንያቱ ዘሕለፍዎ ገድሊ ዘካፍልሉ ስለ ዝኾነ ክትብል ቅድሚ ክልተ ሰሙን ኣብ ዘይመልእ ግዜ ካብ ኦስትራልያ ናብ ሽወደን ዝገዓዘት ሱነ። ኣብቶም ማሕበረ ቁጠባዊ ደረጃኦም ትሕት ዝበሉ ናይ ወጻኢ ድሕረ ባይታ ዘለዎም ሰባት፣ ካብቶም ኣብ ሽወደን እተወልዱ ሰባት ብዝለዓለ ደረጃ ምቅጻል ቁርኣን ከም ኣገባብ ተቃውሞ ምጥቃም ንዝብል ከም ዘይድግፉ ተገሊጹ። ነዚ ዝገለጸ ያርቫቪካን ዝተባህለ ሓድሽ መጽናዕቲ እዩ። እቲ ዳህሳስ ኣብ ከም ጠለባት ቋንቋን ማዕርነትን ዝኣመሰሉ ኣርእስታት እውን ዝተፈላለየ ኣረኣእያታት ከም ዘለዎ ምጥላሉ ሓቢሩ ኣሎ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ካብ ስልጣና ትሰናበት ዘላ ኣደ መንበር ህዝባዊ ሰልፊ ሽወደን ኣና ማያ ሄንሪክሰን፣ ኣባላት ባይቶ ኣብ ህንጻ ባይቶ ብረት ክዕቅቡ ዝገብር ሕጊ ኣብ ሕቶ ምልክት ብምእታው ነቒፋቶም። ቅድሚ ሕጂ ብረት ናብ ባይቶ ምምጻእ ይፍቀድ ኣይነበረን ክትብል ብሰሉስ ንሄልሲንኪ ሳኖማት ርእይቶ ሂባ ኣላ። ነዚ ሓድሽ ሕጊ ኣድላዪ ድዩ ንምውሳን ብባህርያዊ መንገዲ ክንካትዓሉ ይግባእ ክትብል ድማ ኣተሓሳሲባ ኣላ። ሓደ ሰብ ሃድን ክኸይድ እንተኾይኑ ኣብ ባይቶ ብረቱ ክዕቅብ ምግባር ኣድላዪ ድዩ? እዚ ጉዳይ ምስ ድሕነት ዝተተሓሓዘ እዩ። ኩሉ ኣባል ባይቶን ሰራሕተኛን ውሕስነት ክስምዖ ክኽእል ኣለዎ ክትብል ነቲ ኣሰራርሓ ነቒፋ ኣላ። እቲ ሕጊ ምስ ኣባል ባይቶ ሰልፊ ፊንላንድ ቲሞ ቮርናንን ዝተኣሳሰር ጥርጣረታት ስለ ዘሎ ኣብ ትሕቲ ምጽራይ ኣትዩ ኣሎ። ቮርናንን ዓርቢ 26 ሚያዝያ ኣብ ሄልሲንኪ ካብ ዝርከብ ናይት ክለብ ውጽእ ኢሉ ኣብ ዘሎ ቦታ ብብረት ዘይሕጋዊ ምፍርራሕ ምግባሩ ይጥርጠር እዩ። ብምኽንያት ተግባራቱ ኣብዚ ሕጂ እዋን ካብ ላዕለዋይ ኮንስታብል ኮይኑ ዘገልግለሉ ዝነበረ ፖሊስ ምብራቓዊ ፊንላንድ ተሰናቢቱ ኣብ ዕረፍቲ እዩ ዝርከብ። ምምሕዳራዊ ዳይሬክተር ባይቶ ፊንላንድ ፔር ራውሂዮ ዝሓለፈ ሰሙን ንሄልሲንኪ ሳኖማት ኣብ ዝሃቦ መግለጺ፣ ኣባላት ባይቶ ድሕሪ ናይ ስራሕ መዓልቲ ንምዝንጋዕ ዝጥቀምሉ ብረት ሃድን እንተ ደኣ ኣድልይዎም፣ ኣብ ክፍሊ ጸጥታ እቲ ባይቶ ክዕቅብዎን ክገድፍዎን ከም ዝኽእሉ ምግላጹ ዝዝከር እዩ። እምበኣር ክቡራት ሰማዕትና፣ ንሎሚ ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።